ሓደ ግዘ ሓደ ብፍረታት ካብ ጃርዲን እንዳፍሬ ዝናበር ዝነበረ ሰብኣይ እቲ ሓደ ሓጋዚኡ ዝነበረ ወዱ ብለይቲ ካብ መደቀሲኡ ብፖሊስ ይውሰድ እሞ ንነዊሕ ዓመታት ክእሰር ይፍረዶ። እቲ ሰብኣይ እውን ኣዝዩ ሓዘነ። ወደይ ዝገበሮ በደል የብሉን ኢሉ እውን ሓየልቲ ጠበቃታት ናቀያየረ ክሳብ ናይ ኢዱን ናይ እግሩን ዝነግፍ ከፍ ኢሉ ተሟገተ። ፈፂሙ ከዓ ክሰልጦ ይከኣለን። ሽዑ ከምዘይሰልጦ ተስፋ ምስ ቆረፀ ንኩሉ ነገራት ደው ኣቢሉ ኣብ ጸሎትን ምስትምሳልን ጥራሕ ደኣ ተጸመደ። ኣብ ወርሒ ሓደ ግዜ ጥራሕ ምስ ወዱ ን5 ደቂቓ ፖሊስ ኣብ መንጎኦም ኣብ ዘለወሉ ክራኸቡ ተፈቐደሎም። እንተኾነ ብዘይካ ገጽ ወዱ ርኡ ምንባዕን ምስትምሳልን ካልእ ዝዛረቦ ኣይነበሮን። ብዘይከምኡ እውን ፖሊስ ጸኒሉ ስለ ዝሰምዕ ወላ ሓንቲ ከይተዛረቦ ንገዝኡ ይምለስ ነበረ። ሓደ መዓልቲ ግን ነዚ ፍትው ወደይሲ ንምንታየ ከም ሰብኣይ ጨጓር ንውሽጠይ ገይረ ዘይበጻሕኽዎ ኢሉ ንነብሱ ወቐሰ። እቲ ቐንያት እውን ብድሮ ናይቲ ንወዱ ዝበጽሐሉ ዝነበረ ምሸት ነበረ እሞ ንወዱ ደብዳቤ ጽሒፉ ክህቦ ወሰነ። ቢሮን ወረቐትን ኣዋዲዱ ከዓ ከም ዝበለ ድሕሪ ዕሙቕ ዝበለ ባሕሪ ከብድኻ ዝበልዕ ናይ ወላዲ ሰላምታ ብድሕሪኻ ኩሉ ሕማቕ እዩ ዓለ መጽለያትኒ ምንባር ጸሊአዮ እቲ ገዛና ብዘይከምኡ ድሕሪ ሞት ኣዲኻ ክሳብ ክንደይ ኣጽሊኡኒ ምንባሩ ትፈልጥ ኢኻ። ሕጂ ከዓ ናትካ ተደሚርዎ እሞ ዘለኽዎ ሓለዋት እንኳዕ ኣይትርኤኒ ፍትው ወደይ ኢደ እግረይ ኩሉ ንስኻ ኢኻ ነርካ። ካልእ እቲ ተሓጋጊዝና ድንሽ፣ ሽንጉርቲ፣ ኮሚደረ፣ ሰላጣን ካልእ የሕምልትን ፍረታትን ነብቁለሉ ዝነበርና ግራትና ኣቕምሲኢነ ጥዕና ኣቢኒ ክኹዕቶ ስለ ዘይከኣልኩ በቃ ቃዲሩ ፀሓይን ሰዓርን ክሳዶም ነፊሖም ይስሕቁሉ ኣለዉ። ብኻ ንዓይ እውን ምሳኻ ኣሲሮምኒ ኣብኡ እኳ ገጽካ እናረኣኹ መተጸናናዕኹ። ንኹሉ ግን እግዚኣብሔር ይፈቐዶን ክቡር ወደይ ኣነ ጸሎት እንዳገበርኩ ፍርድኻ ወዲእኻ ክሳብ ካብቲ ቤት ማእሰርቲ ትወፅእ ክጽበየካየ ድሮ እኳ ዓመት ኮይኑ ዝተረፈ ከዓ ከም መጽዓን ጥቕልል ይበለልካ ዝወደይ ካብ ዝፎቶካ ኣቦኻ ኢሉ ኣብ ሰታሪት ዓሺጉ ኣቐመጣ። ንጽባሒቱ ከዓ ብኢድ እቲ ፖሊስ ገይሩ ንወዱ ከም ትወሃብ ገበረ። ደብዳቤ ናይ ወላዲኡ ዘንበበ እሱር ብልቢ ሓዘነ። ኣቦኡ ከዓ ቅጅል ኢሉ ተረኣዮ ሓደ ሓሳብ ከዓ መጾ። ብፍላይ እታ ግራትና ቃዲሩ ትብል መልእኽቲ ኣዝያ ተንኪፋቶ። መልሲ ደብዳቤ ናብ ኣቦኡ ጽሒፉ ከዓ ከም ዝበሎ ድሕሪ ከብድኻ ዝበልዕ ናይ ውላድ ሰላምታ ብዛዕባ እቲ ግራትና ቃዲሩ ዝበልካኒ ብጣዕሚ ሕጉስ እየ። ኩዒትካዮ ወይ ሓሪስካዮ ከይትኸውን ኣመናየ ዝጭነቕ ነይረ። ክትበጽሐኒ ከለኻ ፖሊስ ኣብ መንጎና ስለ ዘሎ ዝኾነ ክብለካ ይኽእልን። ስለዚ ሓደራኻ ኣቦይ ሓላለይ ከይትሓርሶ ወይ ከይትኹዕቶ፣ ምኽንያቱ እቶም ኩሎም ዝቐተልክዎም ሰባት ኣብኡ የቐቢረዮም ዘለኹ ክብል ጸሓፈ። ካልእ ዝብለካ የለን። ኣብዛ እስር ቤት ኮይነ ነዚኣ ጥራሕ እየ ክሕግዘካ ዝኽእል ኣቦይ መዓረይ ኣይተሓዘለይሉ ናይ ድሓንኩን ሰላምታ ወሲኹ ኣብ ሰታሪት ኣሺጉ ኣብታ ትቕጽል መዓልቲ ምብጻሕ እሱራት ብመንገድቶም ፖሊስ ገይሩ እታ ደብዳቤ ንወላዲኡ ሃቡለይ በሎም። ንለይቱ ፖሊስ ኩሉ ሰበብ ዝደቀሰሉ ብትራክተር ዶዘርን ገይሮም ነቲ ሰብ ቀቲለ ቀቢረሉ ኣለኹ ዝበሎ ግራት ኣቦኡ
ብምቁርቁር ኣበልዎ ደጋጊሞሞ ሰለስዎ ረብዕዎ ዝኾነ ሪሳ ይኹን ካልእ ሓበሬታ ቀበጹ ነቲ ግራት ኣመዓራርዮም መዳሚዶምን ከኣ ከምዛ ገለ ዘይፈጠሩ ብጸልማት ተጎላቢቦም ከምታ ዝመጽዋ ናብ ማዓስከሮም ተመለሱ ወዩ ሰብኣይ ንጽባሒቱ ግራት ተዓራሪው ለሳሊሱ ተመዳሚዱ ተሓሪሳ ጸንሐቶ እንታይ ብሩኽ ደኣሉ ከምዚ ገይሩ ግራተይ ገማድ ኢሉ ዝሓረሰለይሉ ፍረታት ኣምጺኡ ከም ትንቡር ምስ ወዲ ኾይኖም ዘልምዕዎ ዝነበሩ ቀጠልያ ቀየራ ኣብ እስር ቤት ኮይኑ እቲ ዝፈትዎ ወዱ ንስለ ወላዲኡ ኽብል ብጥበብን ብብልሕን ተበላሒቱ ሓገዞ ፖሊስ ንዝኾነ እሱር ምስ ቤተሰቡ ዝበሃሃሉ ይኹን ዝፀሓሓፎ ከይፈተሹ ካብ ናብ ስለ ዘይሓልፍ ኩሉቲ ምስ ኣቡኡ ዝፀሓሓፎ ዝነበረ ደብዳበ ብፖሊስ ክንበብ ምዃኑ እናፈለጠ ዝገበሩ ዝነበረ ጥበብ እዩ ነይሩ ካብ ባሕሪ ህይወት። ሰላም ሰላም ተኸታተልቲ ማይክ ሚድያ ለማዓንቲ ሒዘዮ ቀሪበ ዝነበርኩ ነዚ መስል ነይሩ። ኣብዚ ቻናል ሓሳብ ርእቶ እንተዳሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነስ ቻናል ሓደሽቲ እንድሕር ዳሃሊኩም ሳብስክራይብ ገርዎ ላይክ ሼር ከይትርስዕዎ ይቕኒለይ።